إزاي ده أنت هذي جبران دي قبل سنة حجنا في خلأ يتخفل أنت ناتحيش مالت نبتا كل تندي أنت نكفل قرار لسين دلهم نبتا خلأ يتخفل كلب زح شيء أجا خلأ يتعجن تايو درو أبتا قدامتي زتدق ما نقرالو قدم المصغير لا نسمع يا تبلو دلا شعو هينا ينتايكم مخانو فلا لي خنوبركم يا مالتي እስቲ ወደ ኤርትራ ልንበለስ ምን ያህል ተሳካላቸው ልዑል ራስ አስራተ ካሳ ጀብሃን ለማጥፋት በነ ኢሳያስ በኩል ሲሄዱ ያድርጉት የነበረው ድጋፍ ጥረት በመካከል የነበሩትን ስራዎች ምን ያህል ተወጧቸው? በጣም በብዙ አይነት ነው የተወጧቸው። በአንድ በኩል ብቻ በኢሳያስ ብቻ የሚባለው ነገር እሱ ለነገሩ ይሄ ፖሊሲ ለብዙ ጊዜ አልቆየም፣ መጨረሻው ላይ ፈረሰ። ምክንያቱም ከአዲስ አበባ የሚመጣው ገዛት እየቀነሰ መጣ። የአባቴ ዋና የኤርትራ ፖሊሲያቸው ግን ሌላ ነበር። ኤርትራን የኢትዮጵያ የኢንዱስትሪያል ዋና ቦታ ለማድረግ እንደ አውሮፓኖች አቆጣጠር በ1966 ዓመተ ምህረት ኤክስፖ ኤሪትሪያ አስመራ የሚባለው በኔዘርላንድስ ንግስት የተከፈተ ትልቅ ኤክስፖዚሽን ላይ እስካሁን ድረስ እንደ ታሪክ ይታያል። እዛ የኤክስፖ ቤቱም በኋላ መንግስቱ እስር ቤት አድርጎት ነበር፣ እስከዛሬ ድረስ አለ። የእሳቸው አስተሳሰብ ኤርትራን በብዙ አብሶ ከጣሊያኖች ጋራ ወደ ኤርትራ ገብተው ገንዘብ አፍስሰው ኤሪትሪያን ኢንዱስትሪያል ዞን ለማድረግ ብዙ የእርሻ ነገር መደረግ ስላልቻለ ያው ከከረና አጠገብ አንድ ደናዳ የሚባል ኢጣሊያ በጣም ትልቅ ፋርም ነበረው። በሳምንት ውስጥ 3 ጊዜ ብቻ ኢትዮጵያን ኤርላይንስ ፍራፍሬዎችና ቬጂታብልስ ያመላለስ ነበር። በሳምንት 3 ጊዜ ኤክስፖርት ይደረግ ነበር ከኤርትራ። ያ ነበር ሐሳባቸው። ከዛም አለፍ ብሎ ይህንን የምጠቅሰው የእንግሊዝን መንግስት ቆንስል ነው ያገኘሁት ወረቀት መጽሐፌን ስጽፍ ምን ይላል? የኤርትራው የግርማዊ ንጉሠ ነገሥት እንደራሴ 1 ሳምንት ሙሉ አልታዩም የሚባለውም የኤርትራውያን ባላባቶችና የኤርትራውያን ተወላጆች እና ስም ጥሩ የሆኑ የተማሩንም ሰዎች ይዘው ከረና አጠገብ ትልቅ ስብሰባ እያደረጉ ነው። የስብሰባውን ፐርፐስ ምናልባት ፌዴሬሽኑን ብንመልስላችሁ ቢመለስ ተስማማላችሁ ወይ የሚል ነበር ብሎ የተነተነውን እንግሊዝ ሀገር አግኝቼው ፐብሊክ ሬኮርድስ ኦፊስ መጽሐፌ ውስጥ አስገብቻለሁ። ስለዚህ እኚህ ሰውዬ ለኤርትራ የነበራቸው ዓላማ አንደኛ ከፍተኛ ጥፋት መደረጉን ገብታቸዋል። ለኢትዮጵያ ውድቀት በሩን ከፍቶ የሰጠ ጥፋት በእንደ አውሮፓ አቆጣጠር በ1962 ዓመተ ምህረት ምንም ግዴታ ሳይኖርበት ፌዴሬሽኑን ማፍረስ ገብቷቸዋል። እዛ ድረስ ያንን እንኳን እለውጣለሁ የሚል አንደበት የነበራቸው ለኤርትራ በጣም የሚያስቡ እና በኤርትራን ደግሞ ኢኮኖሚ ሁኔታ በጣም በሰፋ ሁኔታ ያበለጸጉ ሰው ናቸው። መጣበታለሁ እሱ ጋር እንደገና ተመልሼ የፌዴሬሽኑ ጉዳይ እንኳን አባቱ አያቱ ልዑል ራስ ካሳ ኃይሉ ምን ያህል በዚህ በፌዴሬሽን ጉዳይ ማረሩ እንደነበር ወደ በኋላ ላይ መጣበታለሁ። ግን የአባቱ ውጥን ምንድን ነበረ? ጀብሃን ለማጥፋት ሲጥሩ ሻዕቢያን ከፍ አድርገው አላወጡትም ወይ? አዎ፣ በአንድ በኩል ኤልኤፍን ለመምታት ብለው የፒኤልኤፍን ለጥቂት ጊዜ ይሄ ሆኖ ይቻላል። ነገር ግን ጀብሃን ብቻ ለማጥፋት አይደለም። ጀብሃን ውስጥ በአምነስቲ ትልቅ አምነስቲ ተደርጎ ብዙ የጀብሃ ተዋጊዎች እንደገና እጃቸውን ሰጥተዋል። አዎ፣ በሱ ብዙ ሰርተዋል። በጣም ብዙ ሰው እንደውም
ማሞ ውድነህ መጽሐፉ ላይ ሲናገር ራስ አስራት የኤርትራን ጉዳይ ሁኔታ በደንብ አድርጎ ያስረዳቸው አንደኛው ከዚህ ከተለቀቁት በአምነስቲ ከወጡት ሰዎች ድሮ የጀበሃ ዋና ኃላፊ የነበረ ሰው ነው ብሎ ጽፎታል። እና እኔ ራሴ ስለ ፌዴሬሽኑ እሳቸው እዛ ነበሩ። ማሞ ኤርትራን በደንብ ያውቁታል። እንዴ አባቴ የፕሬስ ክፍል ኃላፊ ነበረ ያን ጊዜና በደንብ አድርጎ ጽፎታል። ይሄንንም ፐርሰናሊ በጣም ቅርርብ ግን ነበራቸው ኢሳያስና ልዑል ራስ አስራት ካሳ። ለምሳሌ ይሄ ነገር ትክክል ነው፣ አንድ መጽሐፍ ላይ ያነበብኩት ነው። ልዑል ራስ አስራት ካሳ ለሕክምና እንግሊዝ ሀገር በነበሩበት ጊዜ ሎንዶን ይመስለኛል ጠይቋቸዋል ኢሳያስ ከጓደኛው ጋር። እውነት ነው? ዋው እውነት ነው። ይሄንም እውነት ነው። እና ለብዙ ሰው ደግሞ አሁን እንደምሰማው ሲናገር ከተላኩልን እንደራሴዎች ሁሉ ለኤርትራ እንደራስ አስራት ማንም ሰው የሰራ የለም እያለ ነው አሉ የሚናገረው። በግል ተገናኝታችሁ ታውቃላችሁ? በጭራሽ የለም። እኔ በጭራሽ አንድ ጊዜ ማግኘቸው አላውቅም። እስኪ ስለ አያቱ ወደ ኋላ ላይ ማውጋታችን አይቀርም፣ ግን ከዚህ ጋር ተዛማጅ የሆነ አንድ ጉዳይ ላንሳ። እንግዲህ ኤርትራ ከእናት ሀገሯ ኢትዮጵያ ጋር በፌዴሬሽን ተዋሃደች የተባለ ጊዜ ነው። ይህ ፌዴሬሽን የተባለው ነገር ብዙም ካልጣማቸውና አጥብቀው ይቃወሙ ከነበሩ የጃንሆይ ከፍተኛ ሹማምንት ዋነኛው አቶ ልዑል ራስ ካሳ ኃይሉ ናቸው። አምባሳደር ዘውዴ ረታ የኤርትራ ጉዳይ በተሰኘው መጽሐፋቸውም ይህንን ይጠቅሳሉ። ቃል በቃል እንዳውም ኮት አድርገው ከፎቶግራፋቸው ስር የሚያስቀምጡት እና መስከረም 12 1954 ይላሉ። በገነተ ልዑል ቤተ መንግስት ውስጥ ነው። በተለመደው አኳኋን ልዑል አልጋ ወራሽ፣ ልዑል መኮንን መስፍነ ሐረር፣ ልዑል ራስ ካሳ ኃይሉ፣ ቢትወደድ መኮንን እንዳልካቸው ጠቅላይ ሚኒስትር፣ ጸሐፊ ተአዛዝ ወልደ ጊዮርጊስ ወልደ ዮሐንስ የጽህፈትና የፍርድ ሚኒስትር፣ አቶ አክሊሉ ሀብተወልድ የውጭ ጉዳይ ሚኒስትር፣ አቶ ተፈራ ወርቅ ኪዳነ ወልድ የግርማዊነታቸው ልዩ ጸሐፊ፣ አቶ ገብረወልድ እንግዳ ወርቅ የጽህፈት ሚኒስቴር ዋና ዳይሬክተር የስብሰባው ተካፋዮች ነበሩ ይሉና እነዚህ እንግዲህ የሀገሪቱ ክሬም ናቸው። ራስ ካሳ ለእኔም ለራስ ሳስቡ በጣም ነው የደነቀኝ በዛን ጊዜ ሀሳብ ማንሳታቸው። ይሄ የኤርትራ ነገር ሙሉ በሙሉ በአንድ ኢትዮጵያ በአንድ ንጉሠ ነገሥት እንዲገዛ ሳይሆን ለራሱ የተለየ መንግስት እንዲሰጠው መደረጉ ለሌላው ኢትዮጵያ ክፉ ጠንቅ አይሆንም ወይ ብዬ ከ2-3 ዓመት በፊት አክሊሉን መጠየቄን አስታውሳለሁ። አዲስ ነገር ከዚህ ቀደም ያልሰማሁት ሐሳብ ጨምሮበታል። እንግዲህ እንደ አክሊሉ አባባል ከሆነ በዕድሜያችን የጥንቷ ኢትዮጵያን በሰሜን፣ በደቡብ፣ በመሃሉ እየተባለ በሶስት አይነት መተዳደሪያ መንግስት ተከፋፍላ ልናያት ነው። እንደዚህ ከሚሆን እግዚአብሔር በቸርነቱ አገራችንን ከዚህ መከፋፈል ይሰውራት ማለት ይገባል። በመጨረሻም ይላሉ ልዑል ራስ ካሳ፣ በመጨረሻም የውጭ ጉዳዩን አክሊሉን በጣም አደራ ምለው የኢትዮጵያ አንድ መሆን ከሁሉ በላይ ታላቅ ነገር መሆኑን ነው። ጃንሆይ ከልጅነት ጀምሮ የሚደክሙት ይህን ከአባቶች የተወረሰውን የኢትዮጵያን አንድ መሆን ለመጠበቅና ለትውልድ ለማስያዝ ነው። በጠላት ተቆራርጠው የተወሰዱብንን ግዛቶች በሰሜኑም በደቡቡም ያሉት ህዝቦቻችን ወደ ኢትዮጵያ መመለስ የሚገባቸው ሙሉ በሙሉ ኢትዮጵያዊ ሲሆኑ ነው እንጂ መተዳደሪያቸው ግማሽ በግማሽ ሆኖ አይደለም። መቼም የኤርትራ ጉዳይ አንድ ጊዜ ሆነዋል። በአምላክ ፍቃድ በጃንሆይ ድካም ወደፊት ይስተካከላል ብለን እናስባለን። አሁን ስለ ሶማሌ የተባለው ግን የኤርትራን አይነት መተዳደሪያ ይዘን እንምጣ ካሉ የሚበጀው አለመቀበሉ ነው። ጥንት በኢትዮጵያ ተገዝተው የኖሩ መሆናቸውን ካመኑበት ሙሉ ኢትዮጵያዊ ሆነው ይምጡ፣ አለበለዚያ ግማሽ ለግማሽ የሆነ መተዳደሪያ ታላቋን ኢትዮጵያን ስለማይጠቅማት እዚያው ያሉበት ይኑሩ ብለው ነው የተናገሩት። የሚያስደንቅ ነገር ነው። አንደኛ በዛን ጊዜ ለነበረው ፍልስፍና ተገቢ ነው። እውነትም ለብዙ ኢትዮጵያኖች ፌዴሬሽን የሚባለው ነገር እንደ ውጭ አይነት ነገር ተብሎ ነው የታያቸው። ለልዑል ራስ ካሳም እንደዚሁ
በሚያስደንቅ ሁኔታ ግን ለኤርትራ ህዝብ ይሃል ነበር እና ትልቁ በኋላ ላይ ለኤርትራ ጥያቄ እንደው ክፋት ያመጣው በ1952 ዓመተ ምህረት እንደ አውሮፓውያኖች አቆጣጠር ፌዴሬሽኑ ሲባል የፌዴሬሽን ማባል ምን እንደሆነ ስለማያውቅ 90% የኤርትራ ህዝብ እንደ አንድነት አድርጎ ነው ያየው። ስለዚህ አልገባውም። 10 ዓመት በኋላ ምንድነው ያን ያደረግነው? ከናት ኢትዮጵያ ጋር ተቀላቅላችኋል ብላችሁ ሌላው ይቅር ቴምብር አውጥታችኋል፣ ገንዘብ አውጥታችኋል። ምን ማለት ነው አሁን የምትለዩ? ምን ይሄንን የምታጠፉት የሚል አንደበት ነው የነበረው። ስለዚህ ከተደረጉት ትልቁ ሁለት ነገሮች ናቸው። በኋላ የመጀመሪያውን የምንመለስባትን ጥፋቶች በንጉሠ ነገሥታዊው መንግስት የኤርትራን ፌዴሬሽን ማፍረሳችን በእውነት ነው የምለው። በዛን ጊዜ አጀማመሩ ላይ ፌዴሬሽኑንም በደንብ አድርጎ ተቀብለው አምባሳደር እንትናን ጥሩ አድርጎ ጽፎታል። ዘውዴ ረታ እንትና እኮ ሲመጡ ተድላ ባይሉ ሲመጡ እንደ ሄድ ኦፍ ስቴት እኮ ነበር የሚቀበሏቸው አፄ ኃይለ ሥላሴ። ያንን ሁሉ አክብረው ያንን ይዘን ብንኖር ኖሮ የምን ጀበሃ የምን ኢፒኤልኤፍ ምንም ነገር አይቋቋምም ነበር። የሚያሳዝነው ነገር 2 ዓመት በማይሞላ ጊዜ ውስጥ አሁን ኢትዮጵያ የደረሰችበትን ጥፋት ያ መንግስት መንገዱን ከፈተ። 2 ዓመት በፊት ኤርትራ ፌዴሬሽኑ ከመፍረሱ በፊት የመንግስቱ ነዋይ ኩዴታ ነበር። ለዛ ምንም አይነት መልስ ለኢትዮጵያ ህዝብ አልሰጠንም። ከዛ ምንም አልተማርም። ከዛ የተነሱትን ጥያቄዎች ንጉሠ ነገሥታዊ መንግስት መመለስ አልቻለም። ኤፈርቱንም አልወሰድም ለማለት ይችላል። 2 ዓመት በኋላ የዚህ ኤርትራውን ነገር ተጨመረበት። የኢትዮጵያ ንጉሠ ነገሥታዊ መንግስት መጨረሻ በእነዚህ 2 ነገሮች ተከፈተ ማለት እንችላለን እንጂ በ1960 በኋላ እውነት ተምረናል። እንደ ራስ አበበን የመሳሰሉ ጀግኖች እንደ ራስ ስዩም አይነት ያለ ትልቅ ኢትዮጵያዊ እነዚህ የሞቱበትን ቦታ አንዲት እንኳን ትኩረት አይሰጠውም። ምን ለውጥ መጣ? እርግጥ እንደምታውቀው 2 ዓመት ባይሞላ ጊዜ ዶል አባቴ፣ ጀነራል አብይ፣ ጀነራል መርድ፣ ደጃዝማች ግርማቸው ተክለሐዋርያት፣ ሌተና ኮሎኔል ታምራት ይገዙ እነዚህ ሆነው መንግስት እንዲለወጥ ህገ መንግስቱም አንዳንድ ለውጥ እንዲያገኝ ኢትዮጵያ እውነተኛ የኮንስቲቱሽናል ሞናርኪ እንድትሆን ሀሳብ አቅርበዋል። ይኸው በየቦታው ታትሞ ኢትዮጵያ ውስጥ ይታያል። ለዛ ምንም መልስ የለም። መልሱ እነዚህን ሰዎች ያዳኗቸው ናቸውና ያለፈውን ኩዴታ የተቃወሙ ናቸውና እነዚህ ሰዎች ደግሞ ያድሙብናል በሚል ሁኔታ አባቴን ኤርትራ በማይሆን ሁኔታ ጀነራል መርድ ሞቱ፣ ጀነራል አብይን ፓርላማ፣ ደጃች ግርማቸውን ጎሬ፣ ኮሎኔል ታምራት ጎንደር ብትንትናቸውን አወጡ። ነገሩ አንዲት ነገር ሳይደረግ ሄደ። ምንም ጥናት ሳይደረግበት ምንም አይነት አዲስ ነገር ሳይመጣ ይሄ አልበቃ ብሎ ማንም ሰው ሳይማከር 2 ዓመት በኋላ የኤርትራን ፌዴሬሽን ይቅር በለኝ የኢትዮጵያ ፓርላማ አልመከረበት፣ የኢትዮጵያ የሚኒስትሮች ምክር ቤት አልመከረበት። እንደዚሁ አንዳንድ 5-6 ሰዎች ብቻ ናቸው የሚያውቁት። እና የመቃብራችንን መቆፈር የጀመርነው ያኔ ነው። ኣብዚ ሕጂ ድሮ ተገሊጹ ዘሎ እንታይ እዩ ሓደ ናይ ኢሳያስ ከመይሉ ከም ድመፀ እንዲና ክንዛረብ ፀኒሕና። ሕጂ ኢሳያስ ኣፈወርቂ ን10 ካሳ ዓዲ እንግሊዝ ከይዱ በፂሕዎ ትብል ድሮ ኣስጊረ ኣለኹ ማለት እዩ። ኣብዚ ተደጊማ ኣላ። ተኸላይቲ ድማኒ ክሳብ ክንደይ ኢኻ ተዓዊትብሉ ማለት 10 ካሳ ነቲ ነተጋድሊ ሓርነት ኤርትራ
ንምጥፋእ ስለዚህ ነቶም ካድረታት ንምድን ማለት ከም ድሰልዑ ንምግባር ኣብ ዝገበሮ ቃልሲስ ክሳብ ክንደይ ከተዓዊቱ ትብል እውን ኣብታ ኣብዛ ቀዳመይቲ ገይረ ኣለኹ ማለት እዩ ሕጂ ንሱ ይቕፅል እዩ ዘሎ ኣና ክቕፅል ደልየ ኣለኹ እዚኣ ከም ካልኣይ ክፋል ሒዝያ ዘለኹ ሕጂ እቲኣ እሾኽ ብእሾኽ እንዲያ ትብል ፀኒሓ እዚኣ ከዓ መቃብራችን መቆፈር የጀመርነው ያኔ ነው እያ ትብል እታ ናይ መወዳእታ ርእስቲ ማለት እዩ እቲ ፌደራላዊ ውሳኔ ምውሳኑ ብኡ ወገን ማለት በዚ ዶክተር ኣጠማምታ ቁኑዕ ከም ዘይነበረ መንግስቲ ኢትዮጵያ ክፈርስ ዝጀመረ ወይ እውን መቃብሩ ክኩዕት ጀመረ ብቲ ግዜቲ ንምባል እዩ ምፅዋ ዘሎ መቃብርና ክንኩዕተሉ ዝጀመርና ሽዑ እዩ ዝብል ዘሎ ሕጂ እዚኣ ከም ካልኣይቲ ናይዛ ሕጂ ናይ 393 ቪድዮ መበል 393 ከመለስቲ ክወስዳ መሪፅ ኣለኹ ኣነ ስለዚ ሕጂ ናብቲ ትሕዝቶ ንኸይድ እንታይ ዝብሎ ሕጂ ልኡል ኣስራተ ካሳሲ ንሓደ ሰሙን ዝኸውን ኣብ ከባቢ ኸረን ኣብ ዘሎ ዓዲ ምስ ዓበይቲ ዓድን ምስ ምሁራትን ዘተ ይቀንዩ ወይ ዘተ ክዝትቀንዩ እያ ትብል እታ ርእስቲ እንታይ ነይሩ እቲ ዕላማ ኢሉ እቲ ጋዜጠኛ ቀሪቡሉ ሕጂ ኣብቲ እዋን ተገብረት ብዙሕ ነይሩ እንዲ ናይ በዓል ናይ ጀነራል ተሾመ እርገቱ ብቲ መገዲ ኸረን ተቐቲሉ ገለ ዝብል እዚ ወይ ንገዛ ርሱ ክሓቶ ፀኒሑ እዩ ሓቲቱ ወይ ማለት እዩ ተሸመ እርገቱ ቅተል ከሎስ ምናልባሽ ኢድ ናይ ኣስራተ ካሳ ነይሩ ወይ ባህል ንምባል ንእግረ መገዱ ጠቂስዎ ዝነበረ ናይ ጀነራል ተሸመ እርገቱ እንዲሁ እዚ ተሸመ እርገቱ ዝበሃል ደለስ ንኸረን ክኸይድ ከሎ ዲ ዋላ ገለፍቲ መገዲ ኸረን ያቃቢፃቶ ጆኻ ሕጂ ኣብቲ ከምኡ ዝኣመሰለ ቅትለሲ ኢድ ከዓ ነይሩዎ እዩ ኣስራተ ካሳ ይበሃል ኢሉ ሓቲትዎ ነይሩ ንሱ ከም ገለ ገይሩ ሓሊፍዋ መቸም ይበሃል ነይሩ እምበር ሽዑ ኣስራተ ካሳ ከማ ናብ ኤርትራ ይነበረ ናብ ኣዲስ ኣበባ እዩ ነይሩ ኢሉ ሓሊፍዎ ዳሓን እንተተኮይኑ ጀብሃ ኣፋንያቶ ኣላ ነቲ ጀነራል ሕጂ እታ ናይ ሕጂ ርእሲ ሕጂ ዝወስዳ ዘለኹ ግን ልኡል ኣስራተ ካሳሲ ንሓደ ሰሙን ዝኸውን ኣብ ከባቢ ኸረን ምስ ዓበይቲ ዓድን ምሁራትን ኣኼባ ከም ዝቐነየ እንታይ ነይሩ እቲ ዕላማ ናይቲ ኣኼባ ኢሉ እዩ ሓታቲ ዳሓቶ ነይሩ ማለት እዩ ኣብዚ ብዙሕ ነገር እዩ ተዛሪቡ ንስኡ تا عندي مثلا أفكار غران دي دبلانيم تا عند زبلا زنورتا مغنيات نه أسراتك سنة أو بعد كنت زبالاسي مجمري أنا بعلي سياس كنتات جنمتات شعور دروتي جنزب وين أقاريت وسلزنا نبرة بمجدنا بعلي سياس مالتنا يتم تسريع تقال لحرنة إرتراد دخودو زقبر زنبرة قالسي تجنزب وين سلزو قارسه نسو دبلي خير بقول دقن أسراتك كاسا زقبرو زنبر قال سجن قليل أي نبر نوع خرد أن دفتن نيرو بمجد فدر بمجدي ناي منقص إثيوبيا زقبر زنبر سقوم توين وكل ناي وين ما أما حدا رنا إرترا خوين مسي دلو وين تسري زنبر أسرات كاساس لزخنه سلاسة جنسو قداي ناي إرترا كم تنسو زحاسبه خوينو نخفصن زكايلو زنبر قالسي قليل أي نبر بتناتو أباها سلازة حجي مسز بيز تفعل لي عينة ركبات يقبل نيرو أزي فدريشن زبهالسي خمايو اندحر فدريشن داي تقبلو اندحر داي بعد يبلوكم كوين اندحر داي وراكم كوين جن فدريشن تملسنا لكم كاي كما يسمعكم زبل حتو حزيو ناب كباب خرن ناب زنبر هزبي وين ناب كباب خرن أكيب وزنبر هزبي كم حتو متسيو حسابنا هزب انتايكم مخانو كفلت أمه إرترا كما يقرب تحت إثيوبيا تأتوهم مخانوقين كن بالصعيب لنا نزيتات نمقواري حجن وسعب بيت عادم هيرو فدريشن تقبل أنت ملسنا لكم ستقبلوا دو تبل حتى مسيو كذات يوم وعيلو ويوين كذات يوم قنين والله مغنياتو لعلي سمون غيري زبلا نيرو سلازا أبزي عزة تقرد حجوين خستايا اللاتني صبوغركم تغطات فيني تعولو لزقبانا نحنا خمدك إرترا أسراتا كاسا خوم خقبر كله
በቶም ደቂ ኸበሳ ጀሚሩ ብዙሕ ከምታ በሰለ ጓስጓሳት ከካይድ ከም ፀንሐ ኣብ ግምት ክንእትዎ ይግባእ እዩ ሕጂ እቲ ክኸይድ ዝፀንሐ ጓስጓሳት ንዓና ዝብለና ዘሎ ፌደሬሽን ተመለስናልኩም ከመይ ትቕበልዎ እዩ ዝብል ነይሩ ድሮት እዋንቲ ግን ፌደሬሽን ተገይሩ እዩ ነይሩ ኣብዚ ክዝንግዕ የብልናን ፌደሬሽን ሲ ድሮ ፈሪሱ እዩ ነይሩ ማለት ናብ ፍርሰት ገጾም እዮም ዝኸዱ ነይሮም እቲ ፌደሬሽን ድሮ ተጀሚሩ እንዲ 1952 ተጀሚሩ እንዲ እቲ ጉዕዞ ክኸይድ ከሎ ግን እዚ ፌደሬሽን ዝግበር ዘሎ ናብ አንድነት ድሮ ኸይዱ ስለ ዝኾነ ሕጂ ፌደሬሽን ተመለስናልኩም ድብል ዘሎ ግን ድሕሪ 62 ዓመተ ምህረት ዝተገብረ ምዃኑ ክንርድኦ ኣለና ድሮ እቲ አንድነት ተገይሩ ህዝቢ ኢትዮጵያ ካነተ አንድነት ህዝቢ ኤርትራ ካነተ አንድነት ኣይተቐበሎን እሞዚ አንድነት ዝበሃል ተደይ ተቐቢልኩም ሞስ ናብ ፌደሬሽን ክንመልሰኩም እንደገና እዩ ዝብል ዘሎ ሕጂ ድሮ አንድነት ተባሂላ እንደገና ናብ ፌደሬሽን ክመልሳ ይደልሎ ዶክተር ስለዚ ከምዚ ኢሉ ምስ ህዝቢ ክዝት ምስቀኒየ ድሮ ነገርቲ በቶም ደቂ ኸበሳት ተጀሚሩ ኣብ ደቂ ኸበሳት ዝተፈላለየ ፖለቲካዊ ሰልፍታት ነይረን እንዲያን ዝተፈላለየ ዓይነት ናዕብታት ከዓ ነይሩ ስለዚ መወዳእታ እዚ ፌደሬሽን ዝበሃል ፈሪሱ አንድነት ምስ መፀ ምናዳ ኣብኡይ ምስ ዝተፈላለየ ህዝቢ ናይ ኤርትራ በብኣውራጁ በብወረዱ መራሕቲ ገይሩ ጓስጓሳት ክገብር ይቐንዩ ማለት እቲ ፌደሬሽን ካብቲ ዘራርቡ ኢኻ ትርድኦ ፌደሬሽን ፈሪሱ ሓንቲ ምስ ኮነት ኤርትራ ህዝቢ ተረድኦን እዩ ዝብል ነይሩ ዝኾነ ኮይኑ እዚ ከምዛ መሰለ ዘረባታት ናበይ ገፂ ዝመፅእ እቲ ህዝቢ ከንታይ ርእቶ ነይሩዎ ምባል ሓይሽ ካብቲ ዝተፈላለየ ፖለቲካዊ ምንቅስቃሳት ዝገብርዎ ዝነበሩ በታ ቃልናቱ ክንብገስ እንድሕር ኮይና ሃይለ ስላሴ ንህዝቢ ኢትዮጵያ ፈላሊኻ ግዛእ ፖሊሲ ዝጥቀም ነይሩ ኢሉ እንዲ ዝገልፆ እቲ ባይቶ ናይቶም ኢትዮጵያ ኣብ ኤርትራ ዝወስዶ ዝነበረ መርገፅ ሃይለ ስላሴ ከዓ ብጀካ ንሳ ካልኣይ ኣይኮነትን ፈላሊኻ ግዛእ ስለ ዝኾነ ህዝቢ ኤርትራ ክልተ እዩ ብሃይማኖቱ እስልምናን ክርስትናን በቀማምጡ ቆላማ ደጋማ ኣብቲ ትውልድ ኣቲኻ ዝግበር ነገር ከዓ ማልያ ይብሉን ስለዚ ሕጂ ፈላልዩ ከመይ ገይሩ እናቶም ሓሳባት ገይሩ ኣብ ረብሓ ክፀምዶም ምክንያቱ ክንርሳዕ ዘይብልና ኣብቲ እዋንቲ ኣብ ደቂ ኸበሳ ነቲ አንድነት ዝቕበሉን ዝቃወሙን ፌደሬሽን ዝድግፉን ዝቃወሙን ምስ ኢትዮጵያ ምሕዋስ ዝድግፉን ዝቃወሙን ናጽነት ኣበይ ኣትያ ኢሎም ዝቃለሱን ዝቃወሙን ዝውደቡን ማዕለያ ዘይብሉ ነገር ስለ ዝነበረ እዩ ሕጂ ኢትዮጵያ ምጥርናፍ ሲኢናቶ ነቲ ነገርቲ ከምዚ ጌርና ክንሪኦ ከለና ተኸፋፊልካ ግዛእ ዝበሃል ነበረ ልክዕ ይካየድ ነይሩ ከነቕልበሉ ዝግባአና ብምክንያት ከፋፊልካ ምግዛእ ህዝቢ ኤርትራ ኣብ ክልተ ክምቀልን ኣረኣዩ ክቕይርን ከምዘይ ከኣለ ግን ኣፀቢቕና ክነስምረሉ ኣለና ከመይ እንተበልኩም ተኸፋፊልካ ምግዛእ ሲ ነይሩ እንዲ ሕጂ መታሕት ናይ ደቂ እስላም ከበሳ ግን ብደቂ ሰራየ ደቂ ሓማሴን ደቂ ኮሎጉዛይ ስለ ዝኾነ ሞ ምስ ኢትዮጵያ ፅቡቕ ዝምድና ስለ ዘለዎም ዝብል ሸፈጥ ኣምፅኦም ነይሮም ከምኡ ስለ ዝኾነ ንሱ ምስ አንድነት ምስ ኢትዮጵያ ክድግፍ እዩ ተመታሕት ግን ክቃወሙ ዝብል ኣተሓሳስባ እዩ ነይርዎም ግን ካብቶም ይቃወሙ ዝብሉ ዘለዉ አንድነት ዝደገፉ ከም ዝነበሩ ክንፈልጥ ኣለና ካብቶም ኣብቲ ደቂ ኸበሳ ዝነበሩ ከዓ ነታ አንድነት ዝቃወሙ ዝተቃወሙን ከም ዘለዉ ከዓ ክንፈልጥ ኣለና ማለት እቲ ጂኦግራፊካዊ ኣቀማምጣ ታሕትን ላዕልን ምዃን ነቲ ቀንዲ ዕላማ ናይ ህዝቢ ኤርትራ ማለት ናይ ናጽነት ሕቶ ይፀልዎ ኣይነበረን ንሶም ግን ይጥቀምሉ ነይሮም ከፋፊልካ ግዛእ ንኣብነት ኣብቶም ደቂ ኸበሳ ቀሺ ጴጥሮስ ነይሩ አንድነት ዝድግፍ ዝነበረ እሞ ክርስቲያን ይቃንሱ ግን ኣብ ደቂ ኸበሳ እቲ ኸበሳዊ ክፍሊ ክርስቲያናዊ ኢልካ ክእመን ከሎ እስልምና ይነበረ እንዲሁ ኣብቲ መታሕት ዝበሃል ዘለኸ ክርስቲያን ኣይነበረ እንዲ ሓደ ከምዚ ጌርና ክርኢና ካልኣይ ነገር ኣብቶም ደቂ ኸበሳ ብዝተገብረ ሽርሒ መንግስቲ እንግሊዝ ኣብቲ ግዜ ፌደሬሽን እኮ ሃይማኖት ዝመሰረቱ ኣብ ማእኸል ኣስመራ ቀቲልዎም እዩ ንህዝቢ ንደቂ ኤርትራ ብመንግስቲ ዓሳክር ናይ ሱዳን ተፈፀመ ውባኣቶም ዝተሰርሐ ክንሱ ኤርትራውያን ባዕሎም ቶም እስልምና ርእሲ ክርስትና መጥቃዕት ፈፂሞም ቀዳማይ መዓልቲ ተባሂሉ ኣብቲ ካልኣይ መዓልቲ ከዓ ሕነፈ ድዮም ቶም ደቂ ክርስቲያን ኣብ ርእሲ ደቂ እስልምና ተባሂሉ ከምዚ ገይሮም እኮ ፈቲኖምና ከፋፊልካ ግዛእ ዝብል ዘለኻኒ
ስለዚህ ተቆላማ ዶጋማ ምዃን ህዝቢ ኤርትራ ኣይከፋፈሉን ህዝቢ ኤርትራ ተኸፋፊሉ ይፈልጥን ባፅዕ እንተኸይድ ከዓዲ ኩሉ እያ ከረን እንተኸይድ ከዓዲ ኩሉ እያ ኣቑርደት እንተኸይድ ከዓዲ ኩሉ እያ ተሰነይ እንተኸይድ ከዓዲ ኩሉ እያ ኣስመራ እንተመፂኻ ዓዲ ኩሉ እያ ክልቲኡ ዓይነት ሃይማኖት ነይሩ ክልቲኡ ዓይነት ቤተ እምነታት ከዓ ነይሩ ኣብ ማእኸል ኣስመራ ስጋብ ይጅሉ ስለዚ ንሱ ንዓና ይከፋአናን ንሱ ንዓና ይከፋፈለልናን ሕጂ ብከምዚ መሰለ ቃልሳት ከካይድ ከሎ ግን እዚ ነገር እዚ ዕውት ምዃኑ ማለት ፈሻለ ምዃኑ እንዳተፈልጠ ምስ ከደ እንታይ ወሲዶም ሽዑ ኢትዮጵያ ሕራይ ኣብ ከረን ኣብ ጥቓ ከረን ስኾም ኢሎም ክዛተዩ ይቐንዮም ህዝቢ ከረንን ወይ ድማ ተኣማናዊ እስልምና ዝበሃልን ግን ናፅነት ምሰለ ከምዘይምለስ ምስ ፈለጡ እንታይ ገይሮም ኢትዮጵያ ናይ ሽዑ ኮይ ናይ ዑና መጥቃዕቲ ህዝቢ ዑና ጠፍአ ወይ ውነት ኣኼባ ኢሎም እዮም ኣኪቦም ሞት ዑና እኮ ሕራይ ተኣኪቡ ሽዑ እንታይ ገይሮም እቶም ጦር ሰራዊት ብምሉእ ህዝቢ ዑና እዮም ኣጥፊኦም ሽዑ ኣብቲ ኣኼባ እዚ መሓዳር ናይ ኤርትራ እንደራሴ ማለት ዝወሰኖ ውሳኔ ቀሊል ሕቶ ኣይነበረን ከምዘይቅበልዎ ምስ ፈለጠ ብምሉእ ህዝቢ ከረንን ከባቢን ብምሉእ እቲ ህዝቢ እስልምናን ክጠፍእ ከም ዘለዎ ተገይሩ ሽዑ ጥራሕ ኣይኮነን ናይታ ተፈጢራ ዘላ ተጋሩ ሓንስ ኤርትራ ደጋፊ እንዳተባለ ዓይነት ጎምሆት ዝኩሉ ስሩሕ መሬትን እንስሳን ብዘለዎ ከም ዝጠፍእ ተገብረውን ሽዑ እዩ ሽዕብ በዓል ዓዲ ሽማ ብመሰረቱ ጠቕላላ ክጠፍእ ከም ዘለዎ ተገብረውን ሽዑ እዩ ናብ መወዳእታት ፀላም ሰንበት ድያ ሰንበት ፀላም ትበሃል ናይ ባዕላ ቁርደት ወዘተ ኢለ ክሓልፎ ዒሸኒ እዚ ኩሉ ተገብረ ህዝቢ ኤርትራ ፌደሬሽን ኣፍሪሶም አንድነት ምስ ገበሩ ናህና ድምፂ ከይተሰምዐ ከመይ ገይሮም ናብ አንድነት የእትዮሙና ይብል ነይሩ እሱ ግን ንኣንድነት ከም ሕማቕ ክጠቕሶ ከሎ ተኣንድነት ሕማቕ ምዃኑ ደይተቐበልናዮ ምዃኑ ምስ ፈለጠ ናብ ፌደሬሽን ክመልሰና ይደሊ ኣሎ ክኸውን ይኽእል ዶ ነይሩ ክገብር ዶ ይኽእል ነይሩ ሽዕቲ ኣመሓዳር ናይ ኤርትራኹም ዝኾነ ኮይኑ ግን ወዱ ዝብለና ዘሎ ግን ናብ ፌደሬሽን ተመለስናኩም ትቕበሉ ዶ ክንብል ኢና ክብል እዩ እቲ ኣመሓዳር ናይ ኤርትራ ንኸረን ከይዱ ቀንዩ እዩ ዝብለና ዘሎ ኣብዚ በበናትካ ኣሎ ራእያ በዓል ቀሺ ዲቤጥሮስ ክርስትና ዝብሉ ዝነበሩ ሽዑ እስልምና ትመፀካላ ብሃገራት ኣዕራብት ስለ ዝተባሃለ እዩ ተን ሃገራት ኣዕራብ መፅአን ኣብ ኤርትራ ክገብርኦ ዝኽእላ ተን ሃገራት ክርስቲያን መፅአን ኣብ ኤርትራ መፅአን ክገብርኦ ዝኽእላ ካብቲ ንሰን ዝገብርኦ ንላዕሊ እቲ ዝተገብረ ጎስጓስ ብብላዕ እንዳገበርካ ገንዘብ እንዳኸፈልካ ዝተገብረ ናይ ጨዋ ደሞዝ ዝበሃል ይኽፈል ነይሩ ክነግረኩም ኣነ ሕፅር ኣቢሉ ናይ ጨዋ ደሞዝ ማለት ነቶም ቀንዲ ውሉዳት ወይ ድማ ተሰማዕነት ዘለዎም ሰበስልጣናት ባዕሎም ዝገበርዎም ይኹኑ ዋላ ተሰማዕነት ዘለዎም ንዓኣቶም ፍሉይ ደሞዝ ተገይሩሎም ነይሩ ኣብ ከበሳ ዝነበረ ህዝቢ ጥራይ ዘይኮነ ኣብ መታሕት እውን እንተብከረን ነብተብገልብ ኣብ ኩሉ መታሕት ከምኡ ዝኣመሰለ ነገራት ገይሮም እዮም ምክፍፋል ኣምፅኦም ናይ ጨዋ ደሞዝ ክበልዕ ዝጀመረ ከዓ ብጀካ የቁመለይ ባንዴራችን ካልእ ኣይኮነን ክብል ከምዚ ዝብል ትፅቢት ነይርዎም ዝኾነ እንተኾነ ግን መን በዝሕ ዓይና ይበዝሕ ዓይና ይሕይል ህዝቢ ኤርትራ ብተቓልሲ ኣብእዎም እዩ ከም ዝበልክዎ እዩ ህዝቢ ከረንን ከባቢኡን ኣኪቦም ዋላ ከምኡ ተገብርዎ መወዳእታ ግን ደይትኸውን ኮይና ኣብ ዑና ኣጥፊኦም እዮም ንህዝቢ ሕጂ ኣብ ዑና ሽዑ ዑና ኣጥፊኦም 1975 ከዓ ኩሉ ህዝቢ ኤርትራ ከተማ ዓድታቱን ገጠራቱን ዝኩሉ ዕንድ ካልኣይ ግዜ ደይስራሕ ኣባይቲ ሽዑን እዮም እዮም ሓውእት እዮም ልኦም እቶም ኢትዮጵያ ምክንያቱ ናይ በዓል ዓይነት ውመት ጥራይ ንዛረብ ፀኒሕና ናይ በዓል ዑናን ጥራይ ንዛረብ ፀኒሕና ናይ በዓላ ቁርደትን ሽዕብ ገለመለ እሱ ጥራይ ኣይኮነ ህዝቢ ኤርትራ ወዲ ኸበሳ ትበሃል ከማ ሽዑ 75 ክወጥፍ እዮም እዮም ስለዚ እቲ ዝነበረ ነገር ናይ ከፋፊልካ ምግዛእ ኣብ ኤርትራ ቅቡል ስለ ዘይነበረ እቲ ዝመፅእ ነበረ ውርደት ከዓኒ ብምሉእ ወዲ ኤርትራ ይተቐቢልዎ ስለዚ ብምሉእ ወዲ ኤርትራ ከዓኒ ከምዚ ኢሉ እቲ ጉዳይና ኣብ መንጎ እስልምናን ክርስትናን ፍልልይ ኣለና ድየብልና ንዓና እዩ ዝምልከት ንሳቶም ግን ንዕኦም ስለ ዝምልከት ባዕሎም መፂኦም ፈታሕቲ ሽግር መሲሎም መሊሾም ሽግር ፈቲሖም እዮም ዝኸዱ ነይሮም ቀሺ ዲቤጥሮስ ንገዛ ኣርሱ ሕጂ እስላማይ ይመፀካ ኣሎ ስለዚ ተጠንቀቕ ወዲ ክርስቲያን ፅባሕ ንጎ ከምዚ ከይተኣቱ በሃል ነይሩ ወሆም ደበሎ ናይ በዓል ሃገራት ኣዕራብ ዝተወስደ ስጉምቲ ነይሩ ካብ ክውንነቱ ንላዕሊ እቲ ዝተጋነኖ ይበዝሕ ክማንኩም ሓቂ ክትሪኦ ከለኻ ስለምንታይ ትወዲ ኤርትራ ንባዕሉ ንሕና ዓረብ ኢና ኢሉ ድሓስብ ክንደይ እዩ ነይሩ ወ ሃይማኖት መፂኻ ክትሪኦ ከለኻ ብዙሕ ሰብ ክዳናገር ይኽእል ነይሩ ንእዋኑ
كأو حالي في تاريخ كم ده مقصر انتهينا شعور سلازي فتصمت نقرت دحاشله لنا عن حالي بقرقن حزب خران مرقاسيو الرقاقيسو إيو كم جاء غير خود تعيشان شعورتي كستاهل نابتا خلايتي نابزي أدم سأتني أنت سكرك عشان نتهنأ كرنن تخفافيل كم مجزاء هاي ما نتاون والله ما دقام ما نسدح أن حسر بيلا قلي سيلو أب كل جن بلعتنا يجوا دوم مسكم تنور ولا يمرسع ولا بتذكرن نخون ولا بتغدى بعد ما يوم كم يوم غيرهم دربوهم نيرهم يسوروا ده نيرهم كافت هزبي يسوروا فلتهم ده نير تزبي فلتهم ده حنك ساين برهجي لور راس كاسا هيلو أبيت منجستي ذهبوا ويد ما زكايدو زنبرق السخاء نيرو يليو حتيتو وتخلعتي رستي مالتي حجي تعيز بلسو أمباساتر زودة رتا مش عند شعتم يتسان كلتان مالتي أب أخي وازو سمع عندي دمسسو شو أنت أم جيرون كدمتا فدرشن مفراسة أباتا عندنا ممسع زنبرق فدرشن مفراسة عندها حجبتي أديس أبابا سأبايتو تأكيبهم نيرو حجي راس كاسا هايلو مالت أبحبو نز دوتري نزي دوتر نبلد لنا زندراسي دوتر زنبلد دراسي ديكونس دوتر أسفاوسن لولا أسفاوسن نبلد لنا زبز حجي قلمة إيجير دلو نعو أبحبو أبتي بيت منقسنا إثيوبيا خاني عبي سلطاني نيرو راس كاسا هايلو مالت حجي نسو خان تايز بالدولت سالسا قدامي ولودو مالتي نايزن ولادن عجز انت ايزبل نيرو عشان تشعت ميتن سسان كلتن افتي بيت منقسنا إثيوبيا حدا نقر اسمعي نيرو نسوز بلو زنبري انتا نيرو تتحستو خا دحري امباسادر زودي ريتا زتبهالي تاريخنا إثيوبيا دصحافه قليصو نيرو سلازي راس هايلو راس كاسا هايلو انتا ايزبل مرقص نيرو نهاية سلاسة حدا نحسن طائر أغريب إيرترا تقول كفل هاجر كم فدرشين مسانة تحويس الله حجة أنا يسومان حطو مسألنا له سلازي خمسة مسألة فدرالاوي ناي كل التمن قستات وهدت دبهان ويون أفتت تحت إثيوبيا زبالس بكونفدريشن يكون بفدريشن شعوتو وانت فدريشن يتبال نيرو فدريشن كون كان مخاد نحدنتنا إثيوبيا زوديو نتت انتهو تاريخنا يا بوتاتنا كاولدنا ولد كنا محلالو فزقبا كمزز بحال زلو دا مسلي ناي كل التملكع حيسكا بتحدوغن نصا منغستي بتحدوغن كاني إثيوبيا هنا هلكا خلت مرقص اندارقص كازقبر زلو زندنالات كترفالو ويليو اتريلو تقايم ابا حقو نزدوتر دزارب دول حجي تراس كاسا هايلو زبلو زلو مالتي ابتو بيت منغستي سلازي انتاي تعلماناتو نيرو اذن إيرتراس حراي نا إيرترا نقص درو خويني يدبل نيرو مالت إيرترا بفدريشن مسوم تحويسا نيرا مالت مراحي ناي منغستي إيرترا تلبايرو مالتي ناب أديس أبابا قيد كله هاي لسلاسس بخبري كما حدا مراح منغستي غيري زقبولا نيرو ندبال نيرو نزيتات عينهم دمدمو الأم سوات نيرو وين احنا عين دليل إن دلنات فدريشن زبحان زلو سوم كانت فدريشن هاي دليل وين يبدلو نحنا نات فدريشن كنصلي خلنا ناصنت ندلي تهزب إيرترا مالتي السوم فدريشن كصلو خلوها عندنت يدلي سلازي إذا راس كاسا هايلو زبحان دلو نا إيرترا مراح مسيل كخمس غير كام بال مو حنتي محدرا خلنا أبوتاتنا زورو سنا عباي إثيوبيا نطفأ لنا تاريخ أو دخانة إثيوبيا نطفأ كوينا دلنا سلازي خمس سلازي خونه هايلا سلاسة قرما وقدما هايلا سلاسة كاب قدما تحيسكم ويدما أتحيسكا نمولو ፍጹም ናጽነት ናይ ኢትዮጵያና ስለዝነበረ ተቃልሳ ስለዚህ ሕጂ
نزل زنبرة حد ناي 3000 ناي 4000 ناي تنتد مالتي نزل زنبرة حد نتنا عقيب كان عقيبنا نحركم كيت كوينا حجوين بقال السخان بفقاد ناي أملاخن ناي إرترا حتى وين جزارسو ناولو ورك ملس دبل محسن تايم أغريب وفتاعيبا إذا غبها لك اللي يمشعوش عند شعتمي تسان كلتن حرز أخي وازي وحدا سبات بزقورو يبل كوين برا بايتو يتزاري بوص سلازي حجم موداتا مرب سقيرو حيل سلاسي أسمرا ذاتوي شعو عندنا تغيرو تبايلو بعلك أشد بيتروس دا أكوبوم دودبوم من سيات بانديرا نا إيتوبيا بسخستياتهم كم حزاب جيروم يقوم اللي بانديلا كيم دالكا بكلو فانتات نيرو أشد بيتروس تراي ديكون استون كلهم رأسو خستو دقيات كستو دبهانو بستفال علي مقديتهم بلعتي ناي جوا دوموز يدولو زلخ سم بزود دبوهم متبايلو نيرو إذا غبها لكلو ناي تهزب دليتا يكون انت هزب ناي قزا رسو سمعيتنا الرأيان الله ناي قزا رسو طلب الله بزغنا هاي لسلاسة مرب سكيرو أو تغيرو له نايرو تقامد نتقامد بمقص قريسي آتيو إذا غبها لكلو انجليزاويان كلام حزمي وحاسبهم كلام حزمي وغطينهم انجليزاويان تراي ديكونس أمريكان ندقفهم ما يمشوا كلتي بحساب كوينه بزقبر وصل زغنا كان زي ليوتي ناي فدريشن فريسو نافصم عندنا زاتوت إيرترا مس إثيوبيا سلازي فدرالاو منقست انت زي فرسنا يريد ولد الحجز دكتور مالت زارب دول دكتور لول دكتور أساوزن فدرالاو سنة انت دي فرسنا يريد نحناتهم تداي فرس نيرو مالت إرتراس مس إثيوبيا حدا انت زي تخون نيرا يدول دول حجين السجن قال لك على غزارة كله فدرالاو وسانة زنبرت فدريشن زنبرت تداي فرس نيرو بدحريو زخون يكون تقاوم مخمس خمزي يخيل كم زي نبرة جيري يسود زارت سلامتاي فدريشن كبهال كلوس كابتا دقرمت نقال لساناتو فدريشن كبهال كلوس تشعو مجمريا هزبي إرترا هنقو فايلهم تقبلوا مستير نايت فدريشن وين بلك يفلت ويردع كم زينة برجر يقول صدفتن 10 عامات مسكونة مالت كب 50 كلتن 60 كلتن 10 عامات مسكونة فدريشن كفرس كبهال كله جن حزب إرترا شعبي وترديوه معناته فدريشن كنفرس إينا كبهال كله لمن تاي كفدريشن تفليونا لكم سلمتاي كفدريشن معناته فدريشن هنا لكم حد حزب هنا لكم ناي حوار جنزب سريحكم ناي حوار تيمبرجركم حجي تملسكم لمن تاي تفرسوا لكم إلو حزب إرترا شعبي تقطعوا إلو دقرب لنا دول زنبع بوليتيكاي كم يكونن فدريشن كو بروسيسي مسرح يكون فدريشن ناب حدنت نخسجر استجبره مسرحي مسرح زبا أتو مالتي فدريشن مالتكن واي حدا تكون الكات خيد وايد ما حدا كيكتكا ناس انتكا توسد كلتا مريجا تراين أفتا فدريشن زلوها أفتا مريجا هنقبر كله دخل غوين فدريشن رؤسو غيلنا الحريك نزار ولا سلازو غنا غمزي أزيز بدلو الأورجن تايد بدلو أبتو وانت هزبي إرتراس فدريشن ترقمنا فدريشن كيف لتاي 10 عامات ملو 5 قبله أما وداتا حدا غوينا أدحر حجي هاي سلاسي آتو من مستوى لكن فدريشن من تافريسكم ويلو هزبي إرترا شيء خناك أحجمير كملنا أي جمير عجبزي مرب سقيرو بس مسح هاي سلاسي مالتي أبزي أقرب كاين الداناقر ترى يدي كون سوي إن تردو 5 بالو غويني أنا مثلني السو زخون له مغنيات سي ناي سومال كاتل عيلن دي تو انت ناي سومال ترى يدي كون شعت ميتر 4 شعت يمكن ان هرر مس إثيوبيا حوي سومالي لاند زبالون ام كبابيتاتي مس إثيوبيا حوي سومو زخو سو خلو فدرالاو مرقع جينهم دي كون خلو حوي سومو مالت عندنتي تغيرو ناي إرترا ترى فدرالاوي وحدت تغيراتا
ስለዚህ ዝስ ስለምታይ ተገይሩ ብመሰረቱ ኩሉ ጥልያን ገዝኦ ስለ ዝነበረ ጥልያን ገዝኦ ዝነበረ ሕጂ ሓድነታ ኢትዮጵያ እንግሊዛውያን ሓራ ገይሮም እንዲም ድብል ፀኒሕ 1941 ስለዚ እዞም ኩለን ጥልያን ሒዝዎን ዝነበረ ሶማሊላንድ ጥልያን ሒዝዋ ዝነበረ ሃረር ኩለን ዚአን በብእዋነን ናብ ኢትዮጵያ ዝፀግዕዎን ነይሮም እቶም እንግሊዛውያን ዓባይ ኢትዮጵያ ክሰርሑ እቲ ዳሕረይ ነቶም ናይ ኣሎ ብዙሕ ዝዛረበሉ ዘይደለና ካልእ ወይ ዝዛረብዎ ዘረባታት ኣሎ ተሃረር ዝበሃል ሲ እቶም ደቂ እስራኤል ኣብኡ ክነብሩ ኣብኡ ሃገር ኢሎም ክሕዙ እውን ተባሂሉ ነይሩ እንዲ ብኸመይ ኣታ ሶማሊላንድ ክሳብ ሕጂ ምስ ሃገረ ሶማል ከምደይ ትሳነ ገይሮም ሒዞማ ዘለዉ እውን ይበሃል እንዲ ንሓንስኑ እግሪ መገድና ኣይትረፈና ነታ ኣይገደሰና እዚ ከምዚ ዝኣመሰለ ናይ ፌደራላዊ ስጉም መስርሕ ግን ኣብቲ ኤርትራ ክበፅሕ ከሎ ዕዉት ኣይኮነን ነዚ ዕዉት ከይከውን ኢሎም ስለ ዝሰግኡ ካዮም ኣብቲ ባይቶ ቃወሞ ነይሩ እዚ ናብ ምንታይ ከይዱ ኢሎም ገሊኦም ተቃውሞም ፅኦም ኣብቲ ባይቶ ምክንያቱ ባይቶ ሚኒስትራት ነይሩ ባይቶ ናይቲ መንግስቲ ኢትዮጵያ ነይሩ ቤት ምክሪ ናይቶም ሚኒስትራት ነይሩ እዚ ክልተ ሓይልታት ከይዘተየሉን ከይተረዳድኣሉን ናብ ሓድነት ምኻድናስ ዓብ ሳዕቤን ከም ዝመፃና ገይሩ እዩ ክገልፅ ዝፍትን ሕጂ ዝዶክተር ኣብዚኣ ኣነታ ዘንቢ ዓላ ዝብላነ ምክንያቱ ፌደሬሽን መስርሕ እዩ ዳዕረ ይገልፆ ኢሉ ኣለኹ መስርሕ ከዓ መስርሕ ተገይሩ 10 ዓመት ተገይሩ ኤርትራ ምስ ኢትዮጵያ ክትሓብር ከም ዘለዋ ስለተወሰነ እኳ እያ ተሓዊሳ ስለዚ በቲ ዝበልዎ እንተዳ ቁኑዕ ስራሕ ሰሪሖም ነይሮም ኮይኖም ነዚ ዶክተር እውን ክትሐጉሶ ይግባእ እምበር ከመይ ገራ እንታይ ኢልና ኣብቲ ውሽጢ ተቃውሞ ነይሩ እቲ ተቃውሞ ኣብቶም ሚኒስትራት ማለት እያ ኣብቶም ሰበስልጣናት ማለት እየ እቶም ገሊኦም ፌደራላዊ ዝበሃል ኣይንሰምዕን ኢና አንድነት ግበርዎን ድብሉ እቶም ገሊኦም ከዓኒ ከመይ ጌርና ከምኡ ንገብር ብፌደሬሽን ከምዚ ጌርና ዘይንቆም ድብሉ ከምኡ ስለ ዝነበረ ኩሉ ከይተሰማምዓሉ እቲ ውሳኔ ናይ ፌደሬሽን ስለ ዝፈረሰ ማለት እዩ ሕጂ ኣብ ካልእ ዘይተደልየ ነገራት ወፂና ስጋብ ሕጂ እውን መቃብራችን መቆፈር የጀመርነው ያኔ ነው እዩ ዝብል መቃብርና ክንኩዕት ጀመርናሉ ሽዑ እዩ ኢሉ ደምፃ ታርእስቲ ሕጂ ኣነ ዝሕዛ ዘሎ ካልኣይ ክፋል ከዓ እዚኣ ስለዚ ኤርትራ ናብ ኢትዮጵያ ከይተሓወሰት ብመልክዕ ፌደሬሽን ከይዳ ነይራ እንተትኸውን ግን እዩ ድብል ሕጂ ዶክተር ጀብሃ ኢልካ ዘረባ የለ ሻዕብያ ኢልካ ዘረባ የለ ሽዑ እቶም ደቂ ኤርትራ ስበጥ ኢሎም ምሳና ኮይኖም ምነበሩ ንሕና ከዓ ተገዚእኹም ኣለኹም ከይንብሎም ፌደራላዊ መንግስቲ ኣለዎም ተላባይሩ እቲ መራሒ ካብ ኢትዮጵያ ወፃኢኹም ከይንብሎም ብፌደሬሽን ሒዝናዮም ኣለና በታ ገመድ ናይ ፌደሬሽን ሕጂ ንሳቶም ከዓ ነዛ ገመድ ናይ ፌደሬሽን ክበትኩዋስ ኣይመሓሰውን ሻዕብያ ኢልካ ኢኤልኤፍ የለ ኢፒኤልኤፍ የለ ኮይና መሃለወት ሽዑ ናይ በዓል ኢሳያስ ምልኣኻ እየ መድለየ ናይ በዓል ዑና ምንዳድ ናይ በዓል ሽዕብ ገድገድ ምንዳድ ወይ ዝኩሉ ኸበሳታት ናይ ኤርትራ ምንዳድ ኣይመመፀኒ ይድብለና ድሎ ከምኡ ይኮነን ህዝቢ ኤርትራ ሞት ፌደሬሽን ኣፀቢቑ ፅቡቅ ይፈልጦ ስለ ዝነበረ እዩ እቲ ነገር መፂ እሞ ድሓን ኣብቲ ግዜኡ ክንዛረበላ ንሳ ኣብ ከምዚ ኩነታት ሕጂ ንዓይና ካልእ ሕቶ ምፂ መሊሹ ኣምፂኒ ናይ ዶክተር ዘረባ እዚ ፌደራላዊ ውሳኔ እንተዝነብር ኢትዮጵያ ዘለኣለም ከቢራ ምነበረት ኣይ መተፈንጠሐትን ደስግእ ነገር ኣይመመፀን ዝተፈላለየ ምክንያቱ ዕልዋ መንግስቲ ናይ በዓል ጀነራል መንም ዝብልዎ ዝነበሩ እንዲሽዑ መፅኡ መንግስቱ ንዋይ ድም ዝብልዎ ነበሩ መፅኡ እንደገና ከዓ ይደንጎየን ኣብ 2 ዓመቱ ከዓ ንገዛ ርእሱት ናይ ኤርትራ ሓድነት ስለዝተገብረ ከዓ ሰውራታት ማዕቢሉ ማለት እዩ ክልተ ዓበይቲ ጉዳያት ሽዑ ኢትዮጵያ ኣብቲ መንግስቲ ኢትዮጵያ መፅኡ ነውፁ ምፅኡ ማለት እዩ ሕጂ ከምዚ ስለ ዝኾነ እቲ ፌደራላዊ ስጉምቲ እንተደይፈርስ ግን ካልእ ትረፍታ ኤርትራ ከማን ርእሰይ ክኽእል እየ ኢላ ሓይሊ ናይ ኤርትራ ክንዲ ምሳና ዝኸውን ምሳና ክንዲ ኸበና ዝንፀል ምሳና ኮይኑ ምተቃለሰ ምተደራዕና ማለት እዩ ተረዲእኒ ከም ዘሎ ኣነ ትዘራርቡ ሕጂ እዚ ፌደራላዊ ውሳነ ነይሩ ተዝኸውን ብሰላም ምነበርና ድብሎ ደሎ ዶክተር ክሳብ
كندي فدرالاوي وساني ناب سلامكم روحكم زخل دردو دلو وين حسب دلو كمو ندحر فدرالاوي منغست ندحر دا سلام دمص علم كوينو دا امو دحر تيسان ساعتين تيسان حدن منغستو هايله مريم مسادمه ኢትዮጵያ ካብ ትሕቲ ወያነ ምስ ወረደ መለስ ዜናዊ ስለ ፈደራላዊ ምሕደራ ዳ ይምፅኡ ፈደራላዊ ምሕደራ ምስ አንቀጽ 39 ካብተን ብፈደራል ኣብ ትሕቲ ዓብ መንግስቲ ናይ ኢትዮጵያ ዝጥመራ ዘለዋ ክፋላት ኣይተሰማምዓንን ኣነ ክንፀል እየ ትብል ተዳልያ ኮይና ብዓንቀጽ 39 ክትንፀል መሰል ኣለዋ ኢሉን ሊዳ እሞ ፈደራላዊ መንግስቲ ኣቂሙ መለስ ዜናዊ እሞ ሕጂ فدرالاو وسانه نيرو فدرالاو منغست نيرو تزخون شعبيه يله تحقق يله دبل دلو تمالي ملس زيناوي مو مز كله معباله بايثيوبيا دمصو ملس زيناوي سرعتنا تግራይ مالتي نيثيوبيا عبيه ماي ولا سوم شرق نيرم ገንዘብ ብሉ نيرم يبال እንዳ ሰረቀ እንዳ በልዐ ደብልዓካ ተክርከብ ጽቡይ ካብ አፍካ ሓቲሙና ንሩሱ ክበልዕ ክትሪዮ እሱ እንዳበላይ ሰሃ ክትበል ምግባር ተዛሐሸ ይድረራያ አሉ አብዘ ፖለቲካ በፌደራላዊ መንግስት እንተዳ ዝበልጽ እንተር ነይሩ ኮይኑ ንምንታይ ኣብ ከም ዝወዲቆም ንምንታይ ኣብ ከም ዝወዲቆም ፌደራላዊ ውሳኔ መለስ ዜናዊ ደምጾ ተራይ ዘይፈልጥ አቢ ግድብ ሰሪሕሎ ተራይ ዘይፈልጥ ዝኩሉ መሬት ኢትዮጵያ ጣጣሻ ዝነበረ ጽርግያታት እትይሉ ተራይ ዘይፈልጥ ዝደይ ባል ተካላትን ፋብሪካታትን እትዩ ብሕርሻ ርእሶም ንኽገብሩ ቃልሲ ካይድ ነይሩ ተራይ ዘይፈልጥ ዩኒቨርሲቲታት ብድኸት ካየ ገይርዎ መለስ ዘይገበሮ ነገር የለን መለስ ተመስገነሉ ነገር ግን ኣይረኣኹን ኣነስጋፍ ሕጂ ስለዚ ብከምዚ መንፅር ክሪኦ ከለኹ እዞም ዶክተር ፈደራላዊ ውሳነ ነይሩ ተዝኸውን ከም ተቀደሙ ፈደራላዊ መንግስት ነይርና ተንኾንሲ ሻዕብያ የለ ተጋድል ሓደት ኤርትራ የለ ብሰላም ምነበርና ክብል ከሎ ክሳብ ክንደይ ዓብ ጌጋ ይገብር ከም ዘሎ ዝነገር ሕሹኽ ስለ ዝበለኒ ኣነ ንእግር መገደይ ነዚ ክስታይ ክገብሩ መፅእ ክጠቕሶ መፅእ ማለት እዩ ሕጂ ካልኣይት እንታይ እዩ ዝብል ሕጂ ጋዜጠኛ ክዛረብ ከሎ ራስ ሃይሉ ክዛረብ ከሎ እዚ ፈደራላዊ ዝበሃል ነገር ይትረፈና እቲ ኣብ ጥንታዊ ካብ ጥንቲ ትሒዞም ግዝኣት ናይ ኢትዮጵያ ከም ዝነበሩ እንድሕር ዝፈልጡ ኮይኖም ተንሰማል ይምፁ ደይፈልጡ ኮይኖም ግን ይትረፈና እዚ ናይ ኤርትራዊ ሃይለ ስላሴ ፈጣሪ ፈቂዱ ሃይለ ስላሴ እንተዳ ጽቡቕ ነገር ከይዶም ናብቲ ንቡር ክምለስ ክብል ከሎ ኤርትራ ናፃ ኮይና ክትነብር ወይ እውን ኣብ ትሕቲ ፌደሬሽን ኮይና ክትነብር ማለቶም ኣይኮኑ ታይዳ ኣብ ትሕቲ ኢትዮጵያ ክትኣቱ እብል ኣለስኮ ናይ ሶማል ከ እንድሕር ክመፁ ኮይኖም ናይ ኤርትራ ስዳሓን ይፅናሓልና ሓንሳብ ተገይሩ ስለ ዝኾነ ሶማል እንድሕር ክመፁ ኮይኖም ግን ካብ ጥንቲ ትሒዞም ግዝኣት ናይ ኢትዮጵያ መንባሮም ፈሊጦም ዝኣትቱ ኮይኖም ሕራይ ተዘየሎ ብዘለዎ ይትረፈና ናቶም ብሰና ምሕዋስ ኢሉ ይወሲኑ እዚ ሕጂ እዚ ነገር እዚ ንዓይና ጥንቲ ዝብልዎ ዘለዉ ሳቶም ድመልሰኒ ከም ታሪክ ኣብዚ ሕጂ ጥንታዊ ጉዳይ እንታይ ሕጂ ሕራይ ሃገር መዓስ ይመፅኡ ሃገርነት ናይ ኢትዮጵያ መዓስ ነይሩ እንተኢልና 3000 ዓመት ይንኩልና ሳቶም እዚኣ 3000 ዓመት ትበሃል ዝተማሃረ ኣይገድፋ ተራ ዝደንቆረ ኣይገድፋ ሓንቲ ሒዝካ 3000 ዓመታት ሒዝና ጀጋኑ ኢና 3000 ዓመታት ሒዝና ሃገሪና እዮም ዝብሉ ንሶም ኣብዚ أنا سماع أنت بقولوا مالت زبالك زجبالك تجاركاس كم تنسوم زبالو وترايل نخن حلف عين خل حجرات كميلين المسيح معاسم مسيح أنت هيدا مسألة أو 10 شعة تخفل زمان أنت حجرات مسيح 3 شعة عمل نايزون صواي خون خل الرأي أبز خوابين زنبرة هزبي حماويان سماويان نيلاويان وزتنا بالنيلان إحنا بجاويان كم زنبلنا زنبرة هزب انتخوي شعوت هاجراي نبرن هاجر وتصيت ويدما مهرتي ناي 10 شعة تخفل زماني بفلاي كفركي ناي 10 شعة تخفل زمان 10 شعة تخفل زمان شحن انت بيتن حمساني نمعلن هاجرات اوروبا هاجر دغونا كابت مسفن رأس مالنت ناب رأس مالنت تسغاغرانو كابتي زنبرة مسفناوي اجازازا ناب هاجراو اجازازا تسغاغرانو 10 شعة تخفل زمان بفلاي كودا انجليزي قديمه جميله خوينا نمبر دحرش عن شو من تبيتن حمساني
تأورخهم زغني أبنك تكس غير يعني جرمن نبعلهم تشانسلر بيسماركس حدا